ይገልጽ። ሎሚታ። ተመሳሰልቲ ድየን ህይወትን ግራትን ኮብኪብካ ትምርሽ መትከልን ትዕግስትን ከምቲ ብእኽሊ ብዓውዲ ስርናይን ክርዳድን ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሲ ከም ወርቂ ብሓዊ ዝኹላዕ መሊሱ ፈተነ ያ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብ ዝናብ ትንዘለ ትስዕሮ ያ ዓለም ዕርፉ ንዘስፈለ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ዝኒዑ ግጥም ዝፍንጥስ ንስበት ንስኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትቶን ምንባር ዘይደሊ መሽረፈት መዘዝዩ ስንፍና ኣይቅርዖን እዩ ህይወት። ድሮ ፀሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ይብጻሕኺ ዝለዓለ ካብ ልቢ ዝነቐለ ወላዲት ጻማኺ ክፈድዮ እየ ምራቕ። ሓንሳብ ምስ ተጋገዩ ካብቲ ጌጋ ብኸመይ ይወፁ ክንዲ ዝሓስቡ ነቲ ዝተፈጠረ ጌጋ ምኽንያት ከናድይሉ ካብኡ ከይወፁ ይነብሩ። ንኽትጠዓስ እኮ ሕልና ክህልወካ ኣለዎ። ኬድካ ዝተተሓጎስካ እዩ እምበር እንታይ እሞ ክገብር ክኸይድ? እዋ እንታይ ትዛረብ ኣለኺ ማማ? እንታይ ዘየሐጉስ ዝተፈጥረ ነገር ኣሎ ድዩ? ስምዓኒ ሕጂ ብዝኾነ ይኹን መገዲ ገለ ፍታሕ ክንረክብ ክንክእል ኣለና። እንታይ ደኣ ኣይትምልሰለይን ኢኻ? ንብረትን ገንዘብን ከኣ ሎሚ ኣሎ ጽባሕ የለን። ውላድ ግን ውላድ እዩ። ትፈልጢ ዲኺ? ቀንዲ መምህሩ ኸኣ ኣዲኡ እያ። በስመ ኣብ ወልድ መንፈስ ቅዱስ። ኣታ ኣማ እንታይ ደኣ ኾንካ? ብቂ ካልእ እሞ እንታይ ከይከውን ኢሉ እዩ። ኣቲ ኣቲ ውይ በቃ ሰብ ኣነ ካብዛ ዓለም ክእለ እንዲ ዘሎ። ኣነስ እንታይ ይብል መስለካ? ዝኾነ ሰብ ብብቕዓቱ ብዓቕሙን ክእለቱን ደረጃ ክውስኽ ከሎ ወይ እውን ካብቲ ዝነበሮ ሓደ ስጉሚት ንቕድሚት ክስጉም ከሎ ክንሕጎስ ጥራሕ እዩ ዘለና። ማለት በቲ በፂሕዎ ዘሎ ደረጃን በቲ ረኺብዎ ዘሎ ዕድልንሲ እንቋዕ ሓጎሰካ ክንብሎ ጥራሕ እዩ ዘለና። ኣይመስለካ? ማለት ሲ ዓወት ናይ መሓዛኻ ወይ ዓርክኻሲ ዓወትካ እዩ በሃሊት እየ። ኣይትሓዘለይ ደኣ እምበር ብዙሓት ሰባት ደረጃና እዩ ወይ መሰታና እዩ ዝብልዎ ሰብ ብዝኾነ ነገር ዕቤት ከርኢ ከሎ ደስ ኣይብሎም እዩ። እዚ ኸዓ ፍጹም ጌጋ እዩ። ናይ ብሓቂ ጌጋ። ማለት ከም ሰብ ክትቀንእ ትኽእል ኢኻ፣ ቅንእኻ ግን ሰናይ ነገር ክኸውን እዩ ዘለዎ። ማለት ቅዱስ ቅንኢ ክኸውን ኣለዎ። እዋ እንታይ ማለት እዩ? ንዓይ ድዩ ዝምልከት እዚ ዘረባ እዚ? ኖ፣ ኣነ ብሓፈሻ ክኸውን ዘለዎ እየ ዝዛረብ ዘለኹ። እንታይ ክኸውን ዘይብሉ ስለ ዝተረኽበ እዩ እሞ? ኣነ ብዛዕባ ናይ ልዋም ሓላፍነት ምርካብ ስለ ዝተዛረብኩ ድዩ? ኣታ ዳዊት ተረድኣኒ እንዶ፣ ኣነ እኳ። ኣቲ ግደፍና እንዶ። ዋ፣ እንታይ ኮንኪ? ተደሊኻ ጊድኪ ተዛረቢ። ብሓፈሻ ገለስ እንታይ ኣምጽኦ? ኣነ ቆልዓ ድየ? ከመይ ዲኺ ትሓስብኒ? መሓሪ ዓርከይ፣ እዛ ጉዳይ እዚኣ ብዘይካ ልዋም ዝፈትሓ ወላ ሓደ የለን። ንሳ ተፈሪማትላ ተወዲኣ። በቃ ማለት እዩ። ስለዚ ንዕ ተወለድና በላ። ንዓይ ከም ትገብርለይ ዘለኺ በላ። እዚኣ ተጌርካለይ መሓሪ ዓርከይ፣ ጽቡቕ ገይረ ከሐጉሰካ እየ ዝገብረልካ ኣለኒ። ሕራይ ዝዓርከይ? እዚ ደኣ እሞ ግደፎ ነታ ማታ ዓርከይ። ብዓብዪ ዕርክነትና ዘይዓቢ። እዚ ደኣ ጽቡቕ ኣለኻ፣ ግን ዓቢ ነገር እዩ ክብለካ ኢለ እየ። ደሓን ደሓን ጸገም የለን። ጥራይ ንሳ ትውድኦ ይኹን። ዋ፣ እሳ ትውድኦ እዩ እንዳበልኩኻ። ኣብቲ ገዛ እኮ ንሳ ዓባይ ሓላፊት እዮም ገይሮማ ኣለዉ። ዋና እኮ እያ ዘላ ሕጂ። ምሁር ዓርከይ፣ ደሓር ናይ ጽባሕ ሰብኣይ ቀትርኺ ይበላ። ዓርከተን ዲና ክንከውን? ዓርኪ ርእስኻ ሕጂ እምበር ቀደም እኮ እታ ምሁር ዓርከይ ከመይ ድዩ ክቡር ነይሩ? ደሓን፣ ደሓን፣ ደሓን ጸገም የለን። ማታ ዓርከይ፣ ዝገበርኪ ግበሪ ክብላ እየ። ቦታ ምሁር ዓርከይ። ነዚ ተደይ ኮይና ደኣ፣ ዋ፣ ሕሰቦ እባ። ግድን ክትገብርያ ኣለኪ በላ። ዶኩመንታትካ ርእየ ኣለኹ። ናይ ስራሕ ተመክሮ ስለ ዘለካ እውን ጸገም የለን። እቲ ቀንዲ ካባኻ ዝሕተት ምጽፋፍ መዛግብቲ ናይዚ ትካል፣ ኮታስ ኩሉ ናይ ሕሳብ ስራሓት። ጸገም የለን። ናይ ስራሕ ተመክሮ ስለ ዘለኒ ቅሰን። ኦኬ። ናይ ስራሕ ሰዓታት ከመይ ይኸውን? እዋ፣ ከምቲ ዝበልኩኻ እዩ። ኣብቲ ኦፊስ ኣዋርስ ብስራሕ ትሑዝ ስለ ዝኾንኩ፣ ረቡዕን ቀዳምን እንዳመጻኹ እየ ክሰርሕ። ረቡዕ ድሕሪ ሰዓት 5 ክኸውን ከሎ፣ ቀዳም ከኣ ኣብቲ ድሕሪ ቀትሪ ማለት እዩ። ስለዚ ኣኽለና እዩ እቲ ግዜ። በቃ እሞ ተረዳዲና ኣለና። ኣነ ኩሉ ምጽፋፍ ሕሳባት ዝምልከት ናባኻ እየ ገዲፈዮ ዘለኹ። ወዲእና። ጸገም የለን፣ ቅሰን። ሕራይ በል። ጽባሕ ድሕሪ ጽባሕ ኣቢልካ ምጻእ እሞ ብዛዕባ ካሸር ከላልየካ እየ። ጽቡቕ፣ ከምኡ ተጌርካ ኸኣ ዝበለጸ። ጽቡቕ ናይ ስራሕ ምጅማር። ንኹላትና ብሩኽ መዓልቲ። ሕራይ። ኣታ ዳዊት ተረዳእኒ እንዶ። እንታይ ደኣ ኾንካ ኢኻ? እንታይ ዘይተረዳእኹ ነገር ኣሎ ድዩ? ተረዲኤኪ እኮ እየ። ኣይተረዳእኻንን። እዋ፣ ኣንተ ንዕባ፣ ከመይ ገይረ ዘይርዳእኪ? ኖ፣ ሕጂ እውን ብፍጹም ኣይተረዳእኻንን። ከመይ ኢልኪ ከምኡ ትብሊ ኣለኺ? ዳዊት፣ ነዚ ዘውጻእክዎ ቃላት ኢኻ ቆሊብካዮ እምበር፣ ነቲ መሰረታዊ ሓሳበይ ኣይተረዳእካዮን። ኣንቲ ንዕባ፣ ከመይ ጌርኪ ከምኡ ትብሊ ኣለኺ? ሓሳባትኪ ንክትገልጺ ቃላት ኣይኮንክን ዲኺ ትጥቀሚ? እወ፣ ቃላት እጥቀም። እሞ ከመይ ጌርኪ ደኣ እሞ ኣይተረዳእካንን ትብሊ? ሓሳባትኪ ንምግላጽ ትጥቀምክሉ ቃላት ኣይኮኑን ድዮም ኣብዚ ነጥቢ ዝበጽሑ? እወ፣ ግን ብጌጋ ትርድኦም ነገራት ከኣ ኣለዉ። ሕራይ፣ እቲ ጌጋ መረዳእታ ትብልዮ ዘለኺ እንታይ እዩ? ጽቡቕ። ኣነ ዝብል ዘለኹሲ፣ ዕቤት ናይ ብጻይካስ ከም ዕቤት ናይ ነብስኻ ክረአ ኣለዎ በሃሊት እየ። ኣንቲ ደግምለይ እኮ ኢኺ ዘለኺ። ኦ፣ ሕራይ በል እስከ። ብቐጥታ ክንዛረብ እንዲኻ ደሊኻ? እወ። ኦኬ። ሓላፍነት ቀልጢፎማ ዶ? ነቶም ዝሃቡዋ ከተሐጉስ ዝያዳ ትሰርሕ ኣላ ስለ ዝበልካ እዩ ናይዚ ኩሉ መንቀሊ ሓሳብ፣ ሓቂ? መስለኒ። እንታይ መስለኒ ደኣ? ከምኡ እዩ እምበር። ብቐጥታ ንዛረብ እንዲኻ ትብል ዘለኻ። ኣቲ ሕራይ ቀጽሊ እንዶ። እወ እሞ ትኽ ኢልካ ምዝራብ እንድሕር ኮይኑ ትኽ ኢልካ ምዝራብ እየ ዝፈቱ። ኣቲ ሕራይ ኢለኪ እኮ እየ። ጽቡቕ። ብልጫታት ናይ ልዋም ንዓይ ይኹን ንዓኻ ኣይጠፍኣናን እዩ። ብዙሕ ኩላትና ንኣምነሉ ብልጫታት ኣለዋ፣ ሓቂ? እቶም ላዕለዎት ሓለፍቲ ከኣ ነዚ ብልጫታት ኣለልዮሞ። ስለዚ ከምኣ ክንከውንን ክንጽዕርን ክንሓስብን እምበር እንታይ ዘቃወምን ዘየሐጉስን ኣለና? ኣንደ እሞ ተቃዊመ ኣለኹ እየ። ኤእ ዳዊት፣ ሕጉስ ተትኸውን ነይርካ እሞ እዘን እዚ ኩሉ ክንዛረብ ዘገድዳና ቃላት ኣይምወጻኻየን ነይርካ። ሕጂ እውን እንታይ ክብለካ ዝደሊ ዳዊት፣ ንዓኣ ከም ሞዴልና ወሲድና ኣሰራ ምስዓብ ጥራሕ እዩ ዘገድሰና። ማለት ምስ ካልእ ነገራትና ኣይንሓዋውሶ። እዋ፣ እንታይ ካልእ ነገራት? ዝዓርከይ መዓረይ፣ እዛ ጉዳይ እዚኣ ብዝተኻእለ መጠን ክትገብራ ጥራይ እዩ ዘለዋ። ደሓን ክረኽባ እንዴ? ንዓ ስምዓኒ ምሁር ዓርከይ፣ ክረኽባ ኣይትበለን፣ ግድን ከተገዳ ኣለካ እምበር። እዋ። ስምዓኒ ዝዓርከይ መዓረይ፣ እስኻ ግድን እንተኢልካያ ከም ዘይትኣብየካ ኣነ ርግጸኛ እየ። ስለዚ ክትማወት ጥራይ ደለዋ። ደሓር ከኣ እኮ ንዓ ቀሊል ነገር እዩ፣ ከምዚ ፍርም ፍርም ኣቢላ ጥራይ እኮ ክትሕልፋ። ኣታ ማታ ዓርከይ፣ ከቢድ ነገር እዩ እናበልካስ ንዓ ቀሊል እዩ ትብል? ቀሊል እንተኾይኑ ደኣ እሞ እንታይ ዘሻቕልን ዘሸግርን ኣለካ? ኣታ ምሁር ዓርከይ፣ ንዓ እዩ ቀሊል ማለተይ እምበር ንዓይ ደኣ ከቢድዎ። ከቢድ ስለ ዝኾነኒ ደኣ ግድን በላ ዝብለካ ዘለኹ። ማቲ፣ ቀሊል እንተዝኸውን እኳ ንዓ ግድን በላ ኣይምበልካን። ግን ደሓን ንስኻ ስለ ዝኾንካስ ግድን ክብላ እየ። ምሁር ዓርከይ፣ እዚኣ ተጌርካያ፣ ኣነ ንዓኻ ዝገብረልካ፣ እንዴ፣ ብቓላት ከማን ክሓጽረኒ ደሓን፣ ኣብ ግብሪ ሕሸን፣ ኣብ ግብሪ። ናበይ ደኣ ጽንሕ ኣታ፣ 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 ዋይ፣ ኣታ፣ ስቕ እንበል። ሕጂ ከማን ንዓናይ ኣብቲኣ ገለ ዓይነት ክትፎላ ከትረከ እያ። ዳሕራይ ነዞም ዓማዊልካ ፉሕፉሕ እናበልካ፣ እ? ቲራቮሎ፣ ቲራቮሎ። ክብረይ። ያ ዘቤ። ዳዊት ከኣ ሰላም ኢሉካ። መጺኡ ድዩ? ምምጻእስ ኣይመጸን፣ ኣብ ቦትኡ ኮይኑ እዩ ደዊሉ። ዋ፣ ከመይ ኣለኹ ኢሉ እሞ? ኦይ፣ ዳዊት ዳዲ ኩሉ ግዜ ጽቡቕ ኣለና ጥራይ እዩ ዝብል። ግርም ኣለና፣ ወርቂ፣ ትማም፣ እንታይ ክወጾ፣ በቃ። ካልእ ከምዚኣ ኮይነ፣ ከምቲኣ ኮይነ ይብልኒ። ሓቂ፣ ሞራል እኮ እዩ። ሞራል እወ፣ ዘይንቕነቕ ሞራል። ዘይሞራል እዩ ዘናብሮም ዘሎ እምበር፣ እዚ ኩሉ ዓመታት ደኣ ቀሊል ድዩ? ናይ ብሓቂ። ካብ ቀዳማይ ዙርያ ጀሚርካሲ ቀሊል እኮ ኣይኮነን። እስኪ ክንደይ ዓመት ኮይኑ ማለት እዩ? እዋይ፣ ክንደይ ክትብሎ? ንስኻ ከይተወለድካ። ካብ 1994 ክሳዕ ሎሚ። እዋይ ጽንዓት። እቶም ኣያታቶምስ ካብ ግዜ ገድሊ ጀሚሮም ስጋብ ሕጂ እንድዮም ምስኦም ከርተት ዝብሉ ዘለዉ። ይገርመኪ እኮ እዩ። ከም ኤርትራ ገይራ ዜጋኣ ዘኽብራ ሃገርስ ትህሉ ዶ ትኸውን? ኣበይ ክትህሉ? እዚኣስ እምበር ክቡር ዋጋ እያ ሓቲታ። ክትከብር ከኣ ግድን እዩ። ናይ ብሓቂ ኣዜብ። እቲ ዕርክነቶምን እምነቶምስ ማራ እኮ እዩ ዝገርመኒ። ከመይ ዓይነት ጽኑዕ ዝኾነ ዕርክነት እዩ ነይርዎም? ነዚኦም ደኣ ኣዕሩኽ ጥራይ እኮ ኣይኮንካን ትብሎም። ኣሕዋት እዮም። በቲ በቲ ሓቢሮም ዝዓበዩ መተዓብይቲ፣ ደቂ ሓደ ዙርያ፣ ተተሓሒዞም ግቡኦም ክፍጽሙ ዝኸዱ፣ ሃገሮም ክከላኸሉ ሓቢሮም ዝመከቱ፣ ኣታ ኩሉ ምሉ። ደሓር ከኣ ባባኻ ፍቱው እንድዩ ነይሩ። ስድራ ቤት ስዉእ ብጻዮም እሞ ከመይ ኢሎም እዮም ክጠልሙ? ኖ፣ ምጥላም ዘይኮነስ። እንታይ ደኣ? ሻለኪ ተገዳስነቶም ኣዝዩ እዩ ዘኹርዓካ። ማርያም በቃ ደስ ዝብሉኻ። ዓበይቲ ሰባት እዮም። ዕርክነት ማለት ከምኡ እዩ ክብሪ ወደይ። በዓል ባባኻ ዳዊት፣ ባባኻ ዓብዱ ሰባት ማለት እዮም። ብኣብነት ዝጥቀሱ ቁም ነገረኛታት ሰባት። ኣንቲ ሳምሪ ጓለይ፣ ምስ ሜሮንሲ ትራኸቡ ዶ ኣለኹም? እወ፣ ንራኸብ ኣለና። እንታይ ደኣ ሒዝክዮ ዘይምመጻእኪ ጓለይ? ካብ ስራሕ ምስ ወጸ ተወሳኺ ካልእ ስራሕ ጀሚሩ ኮይኑ፣ ግዜ ዝበሃል የብሉን። ተወሳኺ ስራሕ ከኣ ጀሚሩ? ኣይ ክነፍዕ ጉዳም እንድዩ። ጀሚሩ፣ ግዜ ደኣ ስኢንና ኮይኑ እምበር። ኣንቲ ሳምሪ ጓለይ፣ ሰብ ኣብ ስራሕ ግዜኡ ዘሕልፎ እንድሕር ኮይኑ፣ ግዜ ስኢኑ እዩ። ከመይ ኢልኪ ከምኡ ትብሊ ኣለኺ? ዳዊት፣ ነዚ ዘውጻእክዎ ቃላት ኢኻ ቆሊብካዮ እምበር፣ ነቲ መሰረታዊ ሓሳበይ ኣይተረዳእካዮን። ኣንቲ ንዕባ፣ ከመይ ጌርኪ ከምኡ ትብሊ ኣለኺ? ሓሳባትኪ ንክትገልጺ ቃላት ኣይኮንክን ዲኺ ትጥቀሚ? እወ፣ ቃላት እጥቀም። እሞ ከመይ ጌርኪ ደኣ እሞ ኣይተረዳእካንን ትብሊ? ሓሳባትኪ ንምግላጽ ዝተጠቀምክሉ ቃላት ኣይኮኑን ድዮም ኣብዚ ነጥቢ ዝበጽሑ? እወ፣ ግን ብጌጋ ትርድኦም ነገራት ከኣ ኣለዉ። ሕራይ፣ እቲ ጌጋ መረዳእታ ትብልዮ ዘለኺ እንታይ እዩ? ጽቡቕ። ኣነ ዝብል ዘለኹሲ፣ ዕቤት ናይ ብጻይካስ ከም ዕቤት ናይ ነብስኻ ክረአ ኣለዎ በሃሊት እየ። ኣንቲ ደግምለይ እኮ ኢኺ ዘለኺ። ኦ፣ ሕራይ በል እስከ። ብቐጥታ ክንዛረብ እንዲኻ ደሊኻ? እወ። ኦኬ። ሓላፍነት ቀልጢፎማ ዶ? ነቶም ዝሃቡዋ ከተሐጉስ ዝያዳ ትሰርሕ ኣላ ስለ ዝበልካ እዩ ናይዚ ኩሉ መንቀሊ ሓሳብ፣ ሓቀይ? መስለኒ። እንታይ መስለኒ ደኣ? ከምኡ እዩ እምበር። ብቐጥታ ንዛረብ እንዲኻ ትብል ዘለኻ። ኣታ ሕራይ ቀጽሊ እንዶ። እወ እሞ ትኽ ኢልካ ምዝራብ እንድሕር ኮይኑ ትኽ ኢልካ ምዝራብ እየ ዝፈቱ። ኣታ ሕራይ ኢለኪ እኮ እየ። ጽቡቕ። ብልጫታት ናይ ልዋም ንዓይ ይኹን ንዓኻ ኣይጠፍኣናን እዩ። ብዙሕ ኩላትና ንኣምነሉ ብልጫታት ኣለዋ፣ ሓቀይ? እቶም ላዕለዎት ሓለፍቲ ከኣ ነዚ ብልጫታት ኣለልዮሞ። ስለዚ ከምኣ ክንከውንን ክንጽዕርን ክንሓስብን እምበር እንታይ ዘቃውምን ዘየሐጉስን ኣለና? ኣነ ደሞ ተቃዊመ ኣለኹ እየ። ኤእ ዳዊት፣ ሕጉስ ተትኸውን ኔርካ እሞ እዘን እዚ ኩሉ ክንዛረብ ዘገድዳና ቃላት ኣይምወጻኻየን ኔርካ። ሕጂ እውን እንታይ ክብለካ ዝደሊ ዳዊት፣ ንዓኣ ከም ሞዴልና ወሲድና ኣሰራ ምስዓብ ጥራሕ እዩ ዘገድሰና። ማለት ምስ ካልእ ነገራትና ኣይንሓዋውሶ። እዋእ፣ እንታይ ካልእ ነገራት? ዝዓርከይ መዓረይ፣ እዛ ጉዳይ እዚኣ ብዝተኻእለ መጠን ክትገብራ ጥራይ እዩ ዘለዋ። ደሓን ክረኽባ እንዴ? ንዓ ስምዓኒ ምሁር ዓርከይ፣ ክረኽባ ኣይትበለኒ፣ ግድን ከተገዳ ኣለካ እምበር። እዋእ። ስምዓኒ ዝዓርከይ መዓረይ፣ እስኻ ግድን እንተኢልካያ ከም ዘይትኣብየካ ኣነ ርግጸኛ እየ። ስለዚ ክትማወት ጥራይ እዩ ዘለዋ። ደሓር ከኣ እኮ ንዓ ቀሊል ነገር እዩ፣ ከምዚ ፍርም ፍርም ኣቢላ ጥራይ እኮ ከተሕልፋ። ኣታ ማታ ዓርከይ፣ ከቢድ ነገር እዩ እናበልካስ ንዓ ቀሊል እዩ ትብል። ቀሊል እንተኾይኑ ደኣ እሞ እንታይ እዩ ዘሻቕልን ዘሸግርን ኣለካ? ኣታ ምዑር ዓርከይ፣ ንዓ እዩ ቀሊል ማለተይ እምበር፣ ንዓይ ደኣ ከቢድዎ። ከቢድ ስለ ዝኾነኒ ደኣ ግድን በላ ዝብለካ ዘለኹ። ማቲ፣ ቀሊል እንተዝኸውን እኳ ንዓ ግድን በላ ኣይምበልካን። ግን ደሓን ንስኻ ስለ ዝኾንካስ ግድን ክብላ እየ። ምዑር ዓርከይ፣ እዚኣ ተጌርካያ፣ ኣነ ንዓኻ ዝገብረልካ፣ እንዴ፣ ብቓላት ከማን ክሓጽረኒ ደሓን፣ ኣብ ግብሪ ሕሸን፣ ኣብ ግብሪ። ናበይ ናጽና ኣታ፣ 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 ዋይ፣ ኣታ ስቕ እንዶ በል። ሕጂ ከማን ንዓናይ ኣብቲኣ ገለ ዓይነት ክትፎ ኣላ ከትረከ እያ። ዳሕራይ ነዞም ዓማዊልካ ፉሕፉሕ እናበልካ፣ እ? ቲራሞሎ፣ ቲራሞሎ። ክብረይ። ያ ዜቢ። ዳዊት ከኣ ሰላም ኢሉካ። መጺኡ ድዩ? ምምጻእስ ኣይመጸን፣ ኣብ ቦትኡ ኮይኑ እዩ ደዊሉ። ዋ፣ ከመይ ኣለኹ ኢሉ እሞ? ኦይ፣ ዳዊት ዳዲ ኩሉ ግዜ ጽቡቕ ኣለና ጥራይ እዩ ዝብል። ግርም ኣለና፣ ወርቂ፣ ትማም፣ እንታይ ክወጾ፣ በቃ። ካልእ ከምዚኣ ኮይነ፣ ከምቲኣ ኮይነ ይብልኒ። ሓቂ፣ ሞራል እኮ እዩ። ሞራል እወ፣ ዘይንቕነቕ ሞራል። ዘይሞራል እዩ ዘናብሮም ዘሎ እምበር፣ እዚ ኩሉ ዓመታት ዳ ቀሊል ድዩ? ናይ ብሓቂ። ካብ ቀዳማይ ዙርያ ጀሚርካሲ ቀሊል እኮ ኣይኮነን። እስከ ክንደይ ዓመት ኮይኑ ማለት እዩ? እዋይ፣ ክንደይ ክትብሎ? ንስኻ ከይተወለድካ። ካብ 1994 ክሳዕ ሎሚ። እዋይ ጽንዓት። እቶም ኣያታቶምስ ካብ ግዜ ገድሊ ጀሚሮም ስጋብ ሕጂ እንድዮም ምስኦም ከርተት ዝብሉ ዘለዉ። ይገርመኪ እኮ እዩ። ከም ኤርትራ ገይራ ዜጋኣ ዘኽብራ ሃገርስ ትህሉ ዶ ትኸውን? ኣበይ ክትህሉ? እዚኣስ እምበር ክቡር ዋጋ እያ ሓቲታ። ክትከብር ከኣ ግድን እዩ። ናይ ብሓቂ ኣዜበይ። እቲ ዕርክነቶምን እምነቶምስ ማራ እኮ እዩ ዝገርመኒ። ከመይ ዓይነት ጽኑዕ ዝኾነ ዕርክነት እዩ ነይርዎም። ነዚኦም ዳ ኣዕሩኽ ጥራይ እኮ ኣይኮንካን ትብሎም። ኣሕዋት እዮም። በቲ በቲ ሓቢሮም ዝዓበዩ መተዓብይቲ፣ ደቂ ሓደ ዙርያ፣ ተተሓሒዞም ግቡኦም ክፍጽሙ ዝኸዱ፣ ሃገሮም ክከላኸሉ ሓቢሮም ዝመከቱ፣ ኮታ ኩሉ ምሉ። ደሓር ከኣ ባባኻ ፍቱው እንድዩ ነይሩ። ስድራ ቤት ስዉእ ብጻዮም እሞ ከመይ ኢሎም እዮም ክጠልሙ? ኖ፣ ምጥላም ዘይኮነስ። እንታይ ደኣ? ሻለኪ ተገዳስነቶም ኣዝዩ እዩ ዘኹርዓካ። ማርያም በቃ ደስ ዝብሉኻ። ዓበይቲ ሰባት እዮም። ዕርክነት ማለት ከምኡ እዩ ክብሪ ወደይ። በዓል ባባኻ ዳዊት፣ ባባኻ ዓብዱ ሰባት ማለት እዮም። ብኣብነት ዝጥቀሱ ቁም ነገረኛታት ሰባት። ኣንቲ ሳምሪ ጓለይ፣ ምስ ሜሮንሲ ትራኸቡ ዶ ኣለኹም? እወ፣ ንራኸብ ኣለና። እንታይ ደኣ ሒዝክዮ ዘይምመጻእኪ ጓለይ? ካብ ስራሕ ምስ ወጸኒ ተወሳኺ ካልእ ስራሕ ጀሚሩ ኮይኑ፣ ግዜ ዝበሃል የብሉን። እዋ፣ ተወሳኺ ስራሕ ከኣ ጀሚሩ? ኣይ ክነፍዕ ጉዳም እንድዩ። ጀሚሩ፣ ግዜ ደኣ ስኢንና ኮይኑ እምበር። ኣንቲ ሳምሪ ጓለይ፣ ሰብ ኣብ ስራሕ ግዜኡ ዘሕልፎ እንድሕር ኮይኑ፣ ግዜ ስኢኑ ይበሃልን እዩ። ኣንበሳ እዩ ኮቲ። መንፋዕቲ ደኣ መን ከርክቦ? ዋይ፣ እቲ ልቦናኸ? ኣነስ በሊ እቲ ልቦንኡሲ ግርም እዩ ዝብለኒ። ክዛረብ ከሎሲ ሓንቲ ቃል እኳ እያ ኣብ ባይታ ትወድቕ ዘይብሉ። ኩሉ ቁም ነገር ዶ? ቁም ነገር ተበሉኸ ኸ? ዋይ፣ ኣነስ ሕጉስ እየ እኮ ዝብል። ኣነ ጓልካ ኣነ ምሕጎስ እንዴት ማማይ ማዕረ። ክልኢ፣ ኣነ ብዛዕባኡ እየ ዝዛረብ ዘለኹ። ብዛዕባኺ ደኣ ዘይተዛረብኩ? ዋ፣ ኢሂ፣ ብኣይ ክትሓጎስኪ እንድያ። ኣይ፣ ብኣኺ ደኣ። ኣውራ ኣውራ ብኣኺ ትንበሳ ጓለይ። ዋ፣ ትሓይሽ እባ። ብኣኺ ዘይሕጎስ ደኣ፣ እዚ ንፉዕን ለባምን ብመን ድዩ መጺኡ? እወ፣ ለባም ንለባም፣ ዓሻ ኸኣ ንዓሻ የምጽኦ። ከምኡ ተበልኩኽስ ከኣ ኣብዚሕክዮ። ኣየ ጃህራ! ይባንኪ። ለባምን መስተውዓልን እንዲኹ ትብሊ ጸኒሕኪ ሓቀይ? ኢለዮ እወ። እሞ ለባምን መስተውዓልን ስለ ዝኾንኩ ዶ ኣይኮንኩን ዝቐርቦ? ሳምሪ ጓለይ፣ ሙሉእ ደኣ ይግበሮ እምበር ዕድል ገይረ ደኣ በሊ። መውስቦ ደኣ ደይ ዕድል እዩ። ዋይ እዛ ማማስ፣ እንታይ ዕድል ደኣ? መዋስብትኻ፣ ምሳኻ ዝነብር ሰብ ምምራጽስ ዕድል እዩ ትብሊ ኣለኺ? ዕድል እወ። ዕድል እንተዘይከውን ደኣ ክንደይ ንሶምን መልክዖምን ከመይ ዝበሉ ሰባት ምስ እልፊ ገሳርጥ ይዋሰቡ ኣለዉ። እልፊ ሙሽሙሻትን ዘይረብሑን ከኣ ንኸመይ ዝበላ ወራዙትን ወሓላሉን ርምስ ኣቢሎመን ይነብሩ ኣለዉ። እዚ ዕድል ኣይኮነን? እወ፣ ክኸውን ክኸውን መዓልትስ ኣብ ጽቡቕ ደኣ የውዕለኒ፣ ኣብ ጽቡቕ የውድቐኒ ደኣ በል ሳምሪ ጓለይ። እወ። ደይ ኮኮኸብካ እዩ መብስቦ ደኣ። ኣነስ ሓቂ ሓይሽ ማማይ ከም ትብልዮ ዘለኺ ኣይኣምንን እየ። እዋ። ኢሂ። ምኽንያቱ ንፉዕ ምስ ንፉዕ፣ ሕማቕ ከኣ ምስ ሕማቕ እዩ ዝቐርብ በሃሊት እየ ኣነ። ኣይ ሳምሪ ጓለይ፣ ጽቡቕከ ምስ ጽብቕቲ ጥራሕ እዩ ዝቐርብ? ንሱ ግድን ኣይኮነን። እሞ እቲ ካልእ ኸኣ ግድን ኣይኮነን። ኦ፣ ደለኹምልኪ። እወ። እንቋዕ ድራይ ከማኻ ጅግና ተካእካና። ብርሃነ። ዘርኣይ ሓወይ በይንኻ ዶ ገዲፈካ? ደሓን እዩ። ምስ ብርሃነ ሓወይ ከዕልል ጸኒሐ። ዕላል ውሽጢ፣ ዕላል ዝኽርን ሓበንን ክንዕልል ጸኒሕና። እወ፣ ትርኢ ኣለኺ እዛ ጓለይ። ናብራ በቲ ሓደ ከቢድ እዩ፣ በቲ ካልእ ኸኣ ቀሊል እዩ። እዋ፣ ክልቲኡ። እወ፣ ክልቲኡ። ከመይ ኢሉ እንዶ ግዳ በሊ። ሓራይ እስከ ከመይ ኢሉ? እወ፣ ሳምሪ ጓለይ። ናብራ ነቲ ቀጥ ኣቢሉ በገባብ ዝሓዞ ቀሊል እዩ። ነቲ ወጅሃላይን ኣተሓሕዛ ዘየጸብቐሉን ከኣ ከቢድ እዩ። ሳምሪ ጓለይ፣ መርዓ ምስ ተመርዓኻ፣ ኣዲኡ ኣዴኻ፣ ኣቦኡ ኣቦኻ፣ እቶም ኣሕዋቱ ከኣ ኣሕዋትካ እዮም። እወ፣ ንሱ ከኣ፣ እቲ በዓል ቤትካ ከኣ ብቐንዱ ኣካልካ እዩ። ሓዳር፣ በዓል ቤትካ ስለ ዝሓዝካ ኣይኮነን ቀጥ ዝብልን ዝድልድልን ዝጽብቕን። ምስ ኩሉ እቲ ምስኡ ዝተኣሳሰር ስጥም ክትብል ከለኻ እዩ። ከምኡ እንተ ደኣ ጌርካ፣ እቲ ፍቕሪ እንዳሓየለ፣ እቲ ጸጋ እንዳሰሰነ፣ እቲ ሙቐት ናይቲ ገዛ ከኣ ፉሕ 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 ይብለልካ። ናብራ ከኣ ጥዑምን ቀሊልን ይኾነልካ። ምኽንያቱ እቲ ፍቕሪ ኣሎ፣ እቲ ስኒት ኣሎ፣ እቲ ምርድዳእን ምክብባርን ከኣ ቦትኡ ኣሎ። ምርድዳእን ምክብባርን እንተሎ ከኣ ኩሉ ኣሎ። ዝጎድል ነገር የለን። ኩሉ ነገር በንጻር ዝበልኩኺ እንተኾይኑ ከኣ፣ ዋእ። እዋ። በንጻሩ ኸውን ኩሉ ነገር። ኣንታ፣ ካንዲኻ ከም ዘይናትካ ርኢኻዮ? በታ ናተይ እንኳዕ ኮራዕኹ እምበሪ፣ ንመብራህቱ ደኣ ከም ዘይናተይ ወርያ። ዋ፣ ኣብ ምንቲ ምንታይ? እንታይ ክንጫዕ? መርዓት ትምርዖ ኣቢላ መጽያ፣ ምስ ሓማታ፣ ምስ ንዓዕልታ፣ ምስ ሕሞትሞታ፣ ምስ ጎረባብታ፣ ምስ ኩሉ ሕለፍያ ትብል እንተ ደኣ ኮይና፣ ነገር ፋሕ ኢሉ ተበላሽዩ ማለት እዩ። ሓዳር ፋሕ ተይሉ ኸኣ፣ ቆልዑ ይብደሉን ፋሕ ይብሉ። መእሰሪ ዘይብሉ ዘራጊቶ ክኸውን። ስለዚ እዛ ጓለይ፣ ንናብራ በተሓሕዛን ኣተኣላልያን እንተጸቢቕካሉ፣ ጽብቕ። ኣተሓሕዛን ኣነባብራን ኣከያይዳን እንተኽፊእካሉ ኸኣ ይኸፍእ። ስለዚ ኩሉ ኣብዛ ኢድካ እያ። ስምዒ እንዳ ማማይ፣ እታ ጓል ጥራይ ድያ ኣተሓሕዛን ኣተኣላልያን ክትጽብቕ ዘለዋ? እቲ ወዲኸ? ኣየ ሳምሪ ጓለይ፣ እታ ሰበይቲ እሞ በሊ፣ ካብታ ዝተመርዓኽላ መዓልቲ ንንየው ኣደ ኾንክለኺ፣ ሰበይቲ ኾንክለኺ ማለት እዩ። ናይ ኣደ ሓላፍነት ከኣ ተሰኪምክለኺ ማለት እዩ። እቲ ሰብኣይ እውን ከምኡ። እወ። ሓራይ ማማይ፣ ሶሪ። በለ ኣነስ ኣውራ ከማን ነቲ ሰብኣይ ይምልከት ምበልኩ። ብኸመይ? ምኽንያቱ ምሸት ምሸት ሰሰኺሩ መጺኡ ዝርብሻ ተደኣ ኮይኑስ እንታይ ክበሃል እዩ እዚ? ካብ ሰኽራም ሰብኣይስ የድሕነና ደኣ። ሰኽራም ሰብኣይ ደኣ እንታይ ኣለዎ? ዘይሰባር ዕትሮ እዩ። ሰባር ዕትሮ ኢልኪ? ሰባር ዕትሮ እወ። ሰባር ዕትሮሲ እንታይ ይሕዝ? ዘዝሃብካዮ ዘዝርቑ እንዳኣሉ። ዋይ ማማየ ማዕረይ፣ ኣነስ በሊ ሰባር ዕትሮ ጥራይ ኣይምበልክዎን። እንታይ ደኣ ምበልክዮ በሊ? ሰባር ኣምፑል። ገዛ ምእታኣ ጽልምት ዘብላ። ሰባር ኣምፑል ደኣ ነታ ዝተሰብረት ኣምሉቕ ኣቢልካ ካልእ ኣምፑል ተግጥመላ። ሰኽራም ሰብኣይሲ እንታይ ትገብሮ በሊ? ሰኽራም ሰብኣይ ከኣ ብኣ ትብሎ እቲ ማማየ ማዕረይ። እንታይ ደኣ? ሰኽራም ኮይኑ ኢልካሲ ቪያ ኣይትብሎን ኢኻ። ትቃለሶ፣ ትዕርዮ። ሰብ ክሳብ ዝኸውን ከኣ ትቃለሶ እምበር ጓለይ ቪያስ ኣይበሃልን። እሞ እዛ ጓለይ። ሓዳስ፣ በዘን ዘይጠቕማ ገንዘብ፣ ደድሕሪ እዚ ሕሱር ሰብ እዚ ኮለል ክብል ትደልይኒ ኣለኺ? ኦይ፣ እንታይ ኮይኑ እዩ ዘይጠቅም? መብራህቱ ኣይጠቅም፣ ንሱ ኣይጠቅም፣ ገንዘቡ ኣይጠቅም። ኣቲ ከመይ ዝበልዎ ኮብላሊ መደናግሪ ሰብ ድዩ እዚ? ክብረት ዘይብሉ ሰብ እኮ ክብሪ ስለ ዘይፈልጥ ክብረትካ እዩ ዝቕንጥጥ። ስለዚሲ እንኳዕ ደኣ እታ ጓልና ነፊዓ ካብኡ ዘይትጽበ ኮነትልና እምበሪ ንሱን ገንዘቡን ደኣ ከይንሓጹር ዝደርበዩ። እታ ወዲ ከምዚ ኢልካ ከይተናፍሰና፣ ዝቕ ኢልካ ኣብቲ ከተማ ዓግሽግሽ ከተብለና በቃ። ህልም ከኣ ኢልካና ሎምስ። ኣነ ቢዚ እየ ዘለኹ ዝዓርከይ። ግዜ ዝበሃል የብለይ። ኣብ ሸኻ ኢኻ ተፈኒኻ ዘለኻ ነ? ካኻ ተበሉኻ ኸ። ሕዛእቲ እምበር። ከመይ ከመይ ኣዕለልካኒ እኮ። ስዊቲ፣ ቤቢ፣ ገለ እዩ ድብል ኣነ። ትግደፎ እንዶ ስላ መቀባጠሪ እንዲ? እወ መቀባጠሪ። ፈልጥ ዲኻ? ከምኡ ክብላ እንከለኹ ከዓ ደስ እዩ ዝብላ። ዝገርመካ ኸ። ወላ ሓደ ሰብ ከዓ ክፈልጠላ ድዩ? ሰራቒ ዶ ሰብ ክፈልጠሉ ዘሊ? ትሰርቕ እንድያ ደላ። እቲ ሰብኣይ ከ ስቕ ኢሉ ይሰድድ? ዋ፣ እንታይ ደኣ? ደስ ኣይብልን እዩ። ሓዳር ግበራ እታ መብሬ። ዋላ ርሕዋ እንዶ ተዓረቃ። እንታይ ዝኸውን ሓዳር ወደይ? ባዕለይ ስጅን ክኣቱ? ማዓርከይ፣ ትፈልጥ ዲኻ? ሓዳር እኳ ብፍቓድካ ትኣትዎ ቤት ማእሰርቲ። መንግስ፣ እዚ እኮ መሰል እዩ። ቀለብ ቆልዑ ክህብ ከኣ ግቡእ እዩ። ኣንቲ ናይ ቀለብ ኮይኑ እዩ እዚ። ብ150 ዶ ክዓቢ እዩ እዚ ቆልዓ እዚ? ንጸጉኡ እኳ ዘይኣኽሎ፣ ምስ መብራህቱ ምዝራብ ግን ሕማም ምዕዳግ እዩ ይብለኪ ኣለኹ። በጃኺ ንየበለዮ፣ በቲ ርሒቖ ዘሎ ይርሓቐልና። ኦ፣ እንድዒ ወደይ። እምቧእ፣ ንየበለዮ ትዘክርለይ በጃኺ። ኣርሴማ እያ ድሒና ትገብር። ክጥዕማ ከሎ ትመጽእ፣ ድውል ኣቢላ ኸኣ ከመይ ቀኒኹም ትብል። እምበር ከ ንሱ። ኦይ፣ ወይ ዘርኣይ ሓወይስ። ምዃን ከኣ ኣበይ ከርከበሉ ስራሕ እንዲ። ገፊሕ እንዲ እቲ ስርሑ። ንፍዕቲ ሰበይቲ ደኣ ኣላቶ እምበር። ኣማን ሓወይሲ። ደሓን ደሓን ከምኡ ይትበል። ልዕሊ ኩሉ ዶ ትመጸና ኣለኻ ንስኻ? ሓቂ እንታይ እሞ ጎዲሉና እዩ? ዕድመን ጥዕናን ደኣ ሃቦ እዚ ቆልዓ እምበር፣ ሳልኡን ሳላኻትኩምን ዝጎደለና የለን። ከምቲ ዝበልክዮ ዕድመን ጥዕናን ደኣ ይሃቦ እምበር፣ ንሕና ደኣ እንታይ ጌርናልኪ እታ ኣዜብ? እንተ ዘርኣይ ሓወይ ከምኡ እባ ኣይትበል። እንታይ ኮንኩም ዘይትገብሩ ደኣ? ትገብሩ እባ ደኣ። መን ደኣ ኣታቲና? መን ደኣ ኣብዚ ብጺሕና? ኣዜብ፣ ንኹሉ ተመዓራሪ፣ ንፍዕቲ፣ ለባምን ወረጃን ደኣ ኮይንኪ እምበረይ፣ ንሕናስ ዝገበርናልኪ የብልናን። ና፣ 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 ዓባይ ትጋገ። ሓዳር ዝኾነ ዝኣኸለ ሰብ ክፍጽሞ ዘለዎ ግድነታዊ ቁም ነገር። ስቕ ጥራሕ በል። ኣነ ብዕልዕ ኣለኹ። እንኳዕ መወለዱ። ዓባይ ትጋገ። ኣብ ምዕባይ እምበር ኣብ ምውላድ እኮ ኣይኮነን ዘሎ ቁም ነገር። ደሓር ከኣ ሓፍትና እያ እታ ቆልዓ። ናይ ብሓቂ ከኣ ጽቡቕ እያ ኮይና ዘላ። ዋ፣ በጃኻ ኢለካ፣ ኣነ ከማን ጽቡቕ ኣለኹ። ምስ እንዳ ተሜ መቸም ከተባእሰና እንዲኻ። ዋ፣ ኣማን። ኣነ እምበር ንስኻ እኮ ኣይኮንካን ወሊድካ። ንስኻ እንታይ ደባእስ ኣሎ? ኖ፣ ኖ፣ ኖ። ዋ፣ ንሕና ንሶም እኮ ስድራ ኢና። እታ ቆልዓ ኸኣ ከም ዝበልኩኻ እዩ። ሕሰበሉ ጥራሕ በጃኻ ኢለካ። ዓርከይ መዓረይ፣ ኣነ ዝሕስብ የብለይ፣ ዘተሓሳስብ የብለይ። ኣነ ማራ ቤዛ ኣለኹ ኢለካ፣ በቃ ጽቡቕ ኣሎ። ኣነ ይቅር። ጓለይ ደይቅበላ ዝኸወደይ ስኢሉ። እማ ማን ከመይ ቀኒኻ? ኣለና፣ ጽቡቕ። ኣብ ሴማ ከ ደሓን ድያ? ኣብ ሴማ ደሓን እያ። ስራሕ ከ? እዚ ሕርሻን እዝን ገፍሓካ ኣሎ እምበር። ደሓን እዩ፣ ደሓን እዩ። ኣብ ስራሕ ኣለኹ ኮይነ እኮ እየ። እዋ፣ ትቕብል ኣቢልካ እሞ ስራሕ እዩ ዘለኹ ዘይትብለኒ። ዋ፣ ኣይጠዓመንን። ሕጂ እውን ኣብ ትሕቲ መኪና ኮይነ እኮ እየ ተቐቢለ ዝዛረበኪ ዘለኹ። ሕራይ በል፣ ምስ ወዳእካ ደውለለይ። ሕራይ። ነዛ ኮይና ዘይትርድኣና እዛ ፍቕሪ። ን12 ደኣ። ሄይ ሳሪ። ኤሊ ሽኮር፣ ደሓን ዶ? ደሓን እየ። ከመይ ከ? ኣለና። በየን በየን ደኣ? ሕጂ ጨጉረይ ምሸጥ ኣለኹ። እዋይ፣ እስኽስ ተዓዊትልኪ። ናይ ምቾት? እንታይ ደኣ ኣለኒ ኢልክኒ ኢኺ ሳሪ ሽኮር? ኤሉ ሽኮር፣ ኩሉ ሰብ ከማኺ ተዝኸውን። ኢዳ። ዋ፣ ጭንቀት ገለ ዝበሃል ናባኺ ይቀርብኒ እዩ። በቃ ኩሉ ግዜ ምፍሻል። ዋ፣ ነይበለይ ጭንቀት። ጭንቀት ዝበሃል ጸላእኹ። እንታይ ደኣ፣ ኣብቲ ንዓሚኽ ዲኺ ትምሸጢ ዘለኺ ወላ? እወ። ኦኬ። እሞ እንታይ፣ ቀሪብኪ ዲኺ ናብኡ ገጸይ ክመጸኪ? እወ፣ ቀሪበ እየ። በቃ በላ፣ ዋላ ኣብታ ኤክስፖ እሞ ንራኸብ ምሽ? በቃ፣ ላይክ፣ ድሕሪ 20 ደቂቕ ገለ ክመጸኪ እየ። በቃ፣ ሕራይ ክጸንሓኪ እየ። እሞ እንታይ፣ ንስኺ ትኸፍልያ ጁስ ክእዝዝ? ጠዋሊ፣ ዝመረጽክዮ መሓዛይ፣ እዚ ቀሊል። ኤሉ ሽኮር፣ thank you my sweetheart። ከመይ ዲኺ ንስኺ? በቃ፣ ክጸንሓኪ እየ። ከይዱንጊ፣ ሕራይ? ሕራይ፣ ጠቢብ። ባይ። ግዜ ደኣ ሓጽረካ ኸውን እምበር፣ ዕድል ክትረክብ ከለኻ ንኣዜብ ብጽሕ በላ። እሂ። እንታይ እየ ደኣ? ተስፋ ኾነ። ኣይዘራይ። ኣይመጸናን እዩ ድዮም ኢሎም? እንታይ ክብል ደኣ? ኣነ እምበር ኪዶም እብለካ ኣለኹ። እሞ ኪዶም ክትብል ከለኻ እኮ ኣይመጸናን እዩ፣ ኣመትና ኣይገብርን እዩ ኢሎምካ ኣለዉ ማለት እዩ። ኣማን፣ ኣነ ብገርሄ ኪዶም ከምኡ ክብለካ ከኣ ጉዳይ እዩ። ሰይቲ ሓውኻን ወዲ ሓውኻን ከመይ ትገብሩ ኣለኹም? እንታይ ትገብሩ ኣለኹም ምባልካ ንዓኻ እዩ ተመሊሱ ዘኹርዓካ። ደሓን ደሓን ዘርኣይ። እንታይ ደሓን ደኣ? እዚኣቶም ከመይ ትገብሩ ኣለኹም፣ እንታይ ትኾኑ ኣለኹም ምባል ዘድልዮም ሰባት ኣይኮኑን። ኣንታ እንታይ ኢኻ ትብል ዘለኻ? ኣውራ እምበር እዚኦም እንታይ ትገብሩ ኣለኹም ምባል ዘድልዮም። ከመይ ጌርካ ከምኡ ትብል? ስማዕ፣ ቁርጽም ናብ ዝቕበለካ ሰብ እኮ ኢኻ ትኸይድ። እሞ ኣዜብሲ ገጻ ኣብሪሃ ኣይትቕበለካን? ግደፎ እሞ ናታ። እቲ ጠርዛዝ ወዳ ግን። ኣማን ትጋገ ኣለኻ። እቲ ወዳ ኣይትበል፣ ንዓና እውን ወድና እዩ። ሓለፋ ክንሪኦ ዘለና ወድና እዩ። መሓዛ፣ ከመይ ውዒልኪ? ኣለናልኪ መቸም። ኤሉ ሽኮር፣ ከመይ? እንታይ ደኣ ማራ ሸኻኺርኪ? ተራስኒ እንዲኺ ዘለኺ? ኣብ ቅድሚ ኣምላኽ ናይ ብልበይ። ኣይ፣ ሓራይ በሊ ይግበረለይ እምበር ኣይከማኺ። እንታይ ደኣ ፕሮግራም ኣለኪ? ናይ ፕሮግራም? እንድዒ፣ ኣነስ ተመሻሽትኪ ገለ ኢለ እየ። ሳሪ ሽኮር፣ ፕሮግራም እንተለካ ጥራይ ኢና ክትመሻሸ። ኖ፣ ማለተይሲ። ኣነስ ከምኡ ኬፍ ስለ ዝበኒ ጥራይ። ካልኣይ ከኣ ትፈልጥኒ እንዲኺ መሓዛኺ። ጣጣ ድበሃል የብለይ። ጣጣስ ጣጣ የብልክን ኤሉ ሽኮር። ምናልባት ኢለ። ከምዚ ንወዲ ከምዚ እንዲና በል ስለ ሻ ዝበለ። ኣማን፣ ሕጂ እውን ትጋገ ኣለኻ። ዘርኣይ፣ ትጋገ ኣለኻ፣ ትጋገ ኣለኻ እንዶ ትበል። ትጋገ ተለኻ፣ ትጋገ ኣለኻ ክብለካ፣ እንታይ ደኣ ክብለካ? ሓለፋ ክንሪኦ ዘለና ወድና እዩ ክብለካ ከለኹ እኮ ንኽሻድን ዘይኮነ ንኽሕበን እዩ። ንዑ ግን መሊሱ መሻደኒ እዩ ይብለካ ኣለኹ ኣነ ኸኣ። እንታይ ምስ ገበርናሉ እዩ እሞ ክሻድን? ንሱ ከም ኣቦኡ በዛ ጽፍሒ ሓኾት እናበለ እዩ ዝነብር ዘሎ። ውይ፣ ኣቲ እዚ ስራሕ ስራሕ ክብል በተን መኪና ተጸቒጡ ክተርፍ እዩ። ጥራሕ ኢልኪ? ስምዒ እንዶ ክነግረኪ። ከምዚ ማራ ግዱስ ገለ ኮይኑ ክቐርብ ድደሊ ዝሰርሖ? ኖ፣ ኖ፣ ከምኡ ዘይኮነስ። እንታይ ደኣ? ከምዚ እቶም ሓለፍቲ ክፈትውሉ ገለ መለ ይኮ ድኾን? ኣይኮነን። ብነብሱ ሓርኮትኮት ምባል ክፈቱ መዓት እዩ። ዋእ፣ ኢቭን ካብ ስራሕ ምስ ወጸ እኮ እዩ ብውልቁ መኻይን ዘዐሪ። ቢዚ እዩ በቃ። ኣቲ ዝኡ ተማህናንዮ ክተርፍ እዩ። ዋእ፣ ስምዕኒ እሞ፣ ኣትስ ቁሩብ ከ ጓለይ ንዓኺ ግዜ ኣይህበክን ድዩ? ንዓኺ ዝኸውን ግዜ እኮ ክህልዎ ኣለዎ መስለኒ። እዋይ ኤሉ መዓረይ፣ ከምኡ ተዝበሃል ኣይርድኦን ንዑ። እንድዒ ጓለይ። እምበር ኣነስ። እዋእ፣ ኬፍ ዘይብሉ ደስ ከማን ኣይብልን'ዩ። ኣፍቃሪኻ እኮ እንዳጎየኽ እኳ እዩ ክመጸካ ዘለዎ። መሓዛይ፣ ኣሞረ እኳ እዩ። ኤሉ ሽኮር። እወ ኖ፣ ኣትሊስት ግዜ ክህበኪ ኣለዎ። ትሪት ከኣ ክገብረኪ ኣለዎ። ቁሩብ ሓግዝና። ኦይ፣ ኤሉ መዓረይ፣ እሱ ከምኡታት ኣይርድኦን እዩ በጃኺ። 24/7 ቢዚ እዩ። በቃ ኣብ ስራሕ ኣለኹ፣ ኣብ ስራሕ ኣለኹ፣ በቃ እዚኣ እዩ። ጭንቀት። ስቕ ኢሉ ብቐደሙ ምስ ሓጻዊ እንዳወዓለ ኩሉ ሰብ ሓጺን ኮይኑ ዝርአ ይኸውን። ሕማም። ዘርኣይ ዘይንገድፎ፣ ነዚ ቆልዓ ክንረዳዳእ ኣይንክእልን ኢና። እንተኾንና ኢና ዘይንረዳዳእ። ኣውራ እምበር ብኡ ንረዳዳእ። ድሕሪት ምእንታና ምእንቲ እዛ ሃገርን በጃ ዝሓለፈ እኮ ንሕና ኢና ኣቦታቱ። ተነፍዐ ኮርዒደ፣ ተሓመቐ ኸዓ ዓገብ ንብሎ ንሕና ኢና። እሱ ኸዓ ዘኹርዕ እምበር ዘሰክፍ ኣካይዳ የብሉን። በቃ ደሓን ዘርኣይ፣ በዚ ንወድእ። ዘይውዳእ ነገር ከመይ ጌርና ኢና? ዘርኣይ ደይ ትገድፈና? ዕርፊ ዘጽንዐ እዩ ዝድርኻ ነፍሲ፣ ከም ወርቂ ብሓዊ ዝኹላዕ መሊሱ። መጠነያ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቓታ። ምስ ዝነፍስ ንፋስ ናብዚ ናብትን ዘለ ትስዕሮያ ዓለም ዕርፉን ዘስፈለ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ዝሊዑ ግጥም ዝፍንጥስ ንስበት ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትቶን ምንባር ዘይደሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ፀሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋ ጸብሪ ጸቓት ዕርፊ ንቕሓት ሕልፊ ዕርፊኡ ቀስቲ ግዕዞ ጻዕሪ ዕርፍኻ ጽንዕ ዕርፊ ሕድሪ ዕርፊኡ መፍትሕ ግድል ገድሊ ሰብ ምዃን ብሓሳብ ግብሪ ግብሪ።